ተማሊ 29 መስከረም ኣብ መስመራፍ ዓበት ከረን ቅልቁለት መስሓሊት ብዘጋጠመ ሓደጋ ብግምጣል መኪና ወዲ 16 ዓመት መንእሰይ ክመውት ከሎ 19 ከም ዝቆሰሉ ካብ ፖሊስ ትራፊክ ዞባዓን ሰባ ዝተረኽበ ሓበሬታ ኣመልኪቶም እታ ኣብ ሰዓታት ቅድሚ ቀትሪ ወራድ መርዓ ሳፊራን ከላ ኣብ ከባቢ ግዝግዛ ዝተገምጠለት ኮድ ሓደ ዝኾነት ቶዮታ ሃይሉክስ ልዕሊ ዓቕማ 26 ሰባት ኣብ ልዕሊ ምስትፋራ ፍቓድ መምርሒ ዘይብሉ ትሕቲ ዕድመ ትምራሕ ከም ዝነበረት መርማሪ ሓደጋ ትራፊክ ዞባዓን ሰባ ኣቶ መሓረ ደበሳይ ሓቢሮም በቲ ሓደጋ ዝቆስሉ 19 ሰባት ኣብ ሆስፒታል ከረን ክዕቀቡ ከለዉ ዝተረፉ ድማ ቀዳማይ ረአየት ተገይረሎም ንናብ ቤቶም ከም እተፋነዉ ኣብ ንብረት እውን ከቢድ ዕኖት ከም ዝወረደ ኣቶ መሓሪ ብተወሳኺ ገሊፆም።